ቅድሚ ሂደት መዓልታት ኣቢሉ ሓደ ኣብ ምዕራባዊ ዓለም ኣዝዩ ሓደገኛ ዝተባህለን ኣብ ናይ ኣሜሪካን ሜክሲኮን ዝርዝራት መወስቱ ወንትድ ኣብ ቀዳማይ ደረጃ ዝስራዕን ሜክሲኮዊ ገበነኛ ብወታደራት ሜክሲኮ ተቐቲሉ። ኣብ ውሽጢ ሰዓታት ዘይመልእ ግዜ ድማ ከተማታት ሜክሲኮ እሳት ክዘንበን ጀመረ። ነሜንሲዮ ኦስዌጉራ ሰርቫንተስ ይበሃል። ብቕትል ስሙ ድማ ኤል ሜንቾ። መራሒ ናይቲ ኣብ ሃሊስኮ ዝተባህለ ግዝኣት ዝመደበሩ ሃሊስኮ ኒው ጀነሬሽን ድራግ ካርተል ዝተባህለ ጉጅለ ማፍያታት ኣሰጋገርቲ ሓሽሽ ድማ ነበረ። እዚ ጉጅለ ገበነኛታት እዚ ግን ተራ ጉጅለ ገበነኛታት ከይመስለና ነፈርትን ሄሊኮፕተራትን ከይተረፈ ሃሪሙ ከውድቕ ዝኽእል ኣጥዋር ዝዓጠቐ ኣዝዩ ሓደገኛ ጉጅለ እዩ ነይሩ። ቅድሚ ሕጂ ኣንጻሩ ኣብ ዝተኻየደ መጥቃዕትታት ሰራዊት ሜክሲኮ ሄሊኮፕተር ሃሪሙ ብምውዳቕ ከምልት ዝኸኣለ ንኣዘዝትን መራሕትን ፖሊስታ ከተማ ክቐትል ኮነ ከቐትል ድንብርፅ ዘይብሉ ኣዝዩ ሓደገኛን ተፈራሕን ጉጅለ ገበነኛታት እዩ ዝነበረ። እዚ ስለ ዝኾነ ድማ እዩ መንግስቲ ኣሜሪካ ነዚ ሰብ ዝዘረከበ ወይ እውን ንምትሓዙ ንዝተሓባበረ ን$15 ሚልዮን ሽልማት ክህብ ስጋብ ምባል ዘብፅሖ። እምበኣር እዚ ሰብ እዚ ብዕለት 22 ወርሒ 2 2026 ብወታደራት ሜክሲኮ ኣብ ዝተኻየደ ስርሒት ተቐቲሉ። ከም ሳዕቤኑ ድማ ኣብዚ ሰዓት እዚ ሜክሲኮ ናብ ገሃነም ተቐይራ እሳት ይዘንብ ኣሎ። ወታደራት ኤልሜንቾ ኣብ 6 ግዝኣታት ሜክሲኮ ሕነ ምፍዳይ ተጸሚዶም ይርከቡ። እቲ ዘገርም ነገር ግን ኤልሜንቾ ቅድሚ ናብ ዝገበነ ዝኣትዩ ሓደ ካብቶም ኣብ ዓለምና ዝሓየሉ መሳፍንቲ ሓሽሽ ወይ እውን ድራግ ሎርድስ ክኸውን ምኻሉ ኣባል ፖሊስ እዩ ዝነበረ። ኤልሜንቾ ግን መን እዩ? ብኸመይ ከ ካብ ኣዝዮም ደኻታት ስድራቤት ዝተረኽበ ውላድ ኣብ ከምዚ ዝበለ ሓይልን ተፈራሕነትን ክበፅሕ ከኣለ? ካብዚ ብምቕፃል እሕፅር ኣቢልና ታሪክ ህይወቱ ክንደስስ ኢና እሞ ምሳና ፅንሑ። ሓምላ 16 1966 ኣብ መርሃ ዲቺላ ዝተባህለት ኣብ ግዛት ኣውጊሌላ ሚችዋካን ትርከብ ንእሽተይ ቁሸት ካብ ኣዝዮም ደኻታት ሓረስቶት ወለዱ ተወልደ። እዞም ሓረስቶት ወለዱ ድማ ኣብ ግራት ኣቮካዶ ተቖቲሮም እናሰርሑ ስጋብ 5ይ ክፍሊ ምሃርዎ። ኣብዛ ስድራ እዚኣ ትምህርቲ ካብ 5ይ ክፍሊ ንላዕሊ ምቕፃል ዘይሕሰብ ነበረ። ምክንያቱ ዕድሜኻን ጉልበትካን ክትሰርሕ ዘፍቅደልካ ተኾይኑ ክትሰርሕ ናይ መንባር ሕቶ ስለ ዝኾነ ግዴታኻ እዩ። ስለዚ ድማ ኔሜስዮ ትምህርቲ ብምቁራፅ ኣብ ሕርሻ ኣቮካዶ ምስ ወለዱ ክሰርሕ ጀመረ። እዛ ዝነብሩላ ዝነበሩ ቁሸት ካልእ ኣማራፂ ስራሕ ዝህብ ትካል ይትረፍ ፅርግያ፣ ዝስተ ማይ፣ ኦሙን ኤሌክትሪክ ዝኣመሰሉ መሰረታውያን ቀረባት እኳ ዘይብላ ድኽምቲ ቁሸት እያ ነይራ። ኔሜስዮ እምበኣር ኣብ ግራት ኣቮካዶ ስጋብ ወዲ 14 ዓመት ዝኸውን ሰርሐ። እዚ ግን ኔሜስዮ ከዕግቦ ይከኣለ። ጽቡቕ ነገሩ ግን እቲ ኣቮካዶ ንምትካል ምቹእ ዝኾነ ሓመድ ናይቲ ጎቦታት ሚችዋካን ብተመሳሳሊ እውን ማሪዋናን ኦፒየምን ዝተባህለ ሓሽሽ ንምትካል ኣዝዩ ጽቡቕ ነበረ። ስለዚ ድማ ኣብቲ ከባቢ ሰፊሕ ግራውቲ ማሪዋናን ኦፒየምን ኣሎ። እዚ ግራውቲ እዚ ድማ ብዓበይቲ ናይ ድራግ ካርቴላት እዩ ዝውነን ዝነበረ። ወዲ 14 ዓመት ኔሜስዮ ድማ ኣብዚ ግራት ማሪዋና ከም ሓላዊ ኮይኑ ተቖፅዐ። ኣረግቶት ሰውትን ኣንስትን ክዓፅሉን ክፅእዩን ወዲ 14 ዓመት ኔሜስዮ ከላሽን ሒዙ ይሕልዎም ነበረ። ኣብዚ እንዳሰርሐ ድማ ኔሜስዮ ሓደ ነገር ከስተውዕል ጀመረ። እዞም ሙሉእ ዕድሜኦም ኣብዚ ግራት እዚ ክርተት ዝበሉ ኣረግቶት ሓረስቶት ኣብ ህይወቶም ሓንቲ ትረአ ለውጢ እኳ ይገበሩ። እቶም ኣሰጋገርቲ ዕፀፋርስን ወነንቲ ዝግራትን ግን ካብ ዕለት ናብ ዕለት ናብርኦም እናማዕበለን ሃብቶም ድማ እናወሰኸን ክኸይድ ይዕዘብ ነበረ። ካብዚ ዘለዎ ከርፋሕ ናብራ ንምውፃእ ዘላቶ እንኮ መገዲ ድማ ሓደ ካብቶም ኣሰጋገርቲ ምዃን ጥራሕ ከም ዝኾነት ግንዘብ ከኣለ። ኣብ መፋረቕ 1980 ድማ ኔሜስዮ ካብታ ዝተወለደላ ቁሸት ብምውፃእ ንሃገር ኣሜሪካ ብስግረዶ ኣተዋ። ኣብዚ ግዜ እዚ ኔሜስዮ ወዲ 18 ወይ 19 ኮይኑ ነበረ። ኣብ ኣሜሪካ ግዝኣት ካሊፎርኒያ ክነብር ድማ ጀመረ። ኔሜስዮ ወላ እኳ ቋንቋ እንግሊዝ ዘይክእል ሕጋዊ ወረቓቕቲ ነንበርን ገንዘብን እንተዘይነበሮ ሓደ ኣገዳሲ ፍልጠት ግን ነበሩ። እሱ ድማ ብዛዕባ ንግድን ምስግጋርን ዕፀፋርስ ዓሚቕ ኣፍልጦ እዩ። ኣብ ሳን ፍራንሲስኮ ቤይ ዝተባህለ ከባቢ ድማ ዝተፈላለዩ ስናዓት ወረቓቕትን ናይ ሕሶት ኣስማትን እናተጠቀመ ክንቀሳቐስ ጀመረ። ሩበን ኣቪላ፣ ሆዜ ሎፐስ ፕሪቶ፣ ሚጌል ቫልደዝ፣ ካርሎስ ሄርናንደዝን ካልኦትን ኣብ ዝተፈላለዩ ኣጋጣሚታት ዝተጠቕመሎም ዝተፈላለዩ ኣስማት ነበሩ። ኔሜስዮ እምበኣር ህይወቱ ብኸምዚ ክመርሕ ጀመረ። ኣብ 1986 ኣብ ሳን ፍራንሲስኮ
ዝተሰርቀ ንብረትን ሙሉእ ጥያይት ዝዓጠቐ ሽጉጥን ሒዙ ብምርካቡ ኣብ ትሕቲ ቀይዳ ኣተወ። ኣሜሪካ ድማ ንመጀመርታ ግዜ 10 ናይ ስብዚ ክትሕዝ ከኣለት። ኔሜስዮ ካብ ማሰርቲ ምስ ወፀ እውን ብቐጥታ ናብ ናይ ገበን ህይወቱ ተመልሰ። ኣብ መጀመርታ ሰዓታት ድማ ኔሜስዮ ካብ ተራ ናይ ጽርግያ ሸያጢ ሓሽሽ ናብ ኣከፋፋሊ ተሰጋገረ። ምስ ኣብርሃም ዝተባህለ ሓዊ ብምዃን ድማ ናብ ሙሉእ ሰሜን ካሊፎርንያ ናይ ሄሮይን መሸጣ ጨናፍር ዘርግሐ። ካብ ሳክራመንቶን በይ ኤርያን ድማ ናብ ሰንትራል ቫሊ ሄሮይን ዝተባህለ ሓሽሽ ከሰጋግር ጀመረ። ኣብ 1991 ድማ እዞም ክልተ ኣሕዋት ብኣባላት ዲኢኤ ኣብ ትሕቲ ቁጥጥር ኣትዮም ተኣስሩ። ድሕሪ ዓመት ዝወሰደ ናይ ቤት ፍርዲ ክርክር ድማ ክልቲኦም ገበኖም ስለ ዝኣመኑ ኣብርሃም ን10 ዓመት ክፍረድ ከሎ ኔሜስዮ ን5 ዓመታት ክእሰር ተፈርደ። እዚ እምበኣር ንመብዛሕትኡ ሰብ ናይ መወዳእታ ታሪክ ምኾነ። ትእሰር ትፍታሕ፣ ካብቲ ዓደ ተጠሪስካ ናብታ ዝመፀኻላ ቁሸት ትምለስ፣ ኣብኡ ድማ ናብ ግራትካ ትምለስ ወይ ከዓ ንኣሽቱ ገበናት ተዋፊርካ ናብራኻ ትገበር። ኔሜስዮ ግን ታሪኹ በዚ ክዛዘም ኣይተዋሕጠሉ። ማእሰርቱ ወዲኡ ምስ ወፀ መንግስቲ ኣሜሪካ ከምቲ ልሙድ ናብ ዓዱ ጠረዞ። ኔሜስዮ ድማ ዓዱ ምስ ኣተወ ካብ ትፅቢት ኩሉ ሰብ ወፃኢ ናብ ቤት ፅሕፈት ፖሊስ ብምኻድ ስራሕ ንክቁፀር ኣመልከተ። ፖሊስ ከተማ ሃሊስኮ ድማ ሙሉእ ስልጠና ብምሃብ ፖሊስ ኮይኑ ህዝቡ ንኸገልግል ቆፀሮ። እዚ ንዓመታት ብገበን ህይወቱ ክመርሕ ዝፀንሐ ምስ ሕግን ኣኽበርቲ ሕግን ጭርጭር ዓብደ ክፃወት ዝነበረ ሰብ ሕጂ ዲቢዛ ፖሊስ ለቢሱ ኣብ ጎኒና ኣንጻር ጋንቱ ዝነበሩ ፖሊስ ተሰለፈ። እምበኣር ኔሜስዮ ምስ ፖሊስ ከተማ ሃሊስኮ ተሰሊፉ ገበነኛታት ኣብ ምህዳን ተዋፊሩ ህዝቡ ንሃገሩን ከገልግል ጀመረ ትብሉ ደለኹም? ኣይፋሉን። ንሱ ምስ ኣባላት ፖሊስ ተሰሊፉ ኣብ ውሽጦም ብምእታው ኩሉ ዘድልዮ ሓበሬታታት ይክብን የጽንዕን እዩ ነይሩ። ስርሒታት ፖሊስ ብኸመይ ይህነሱ፣ ብኸመይ ከይካየዱ፣ ገበነኛታት ብኸመይ ኣብ ዓይኒ ሕጊ ክኣትዉ ይኽእሉ፣ ብዛዕባ ሓደ ጡርጡር ካበይ ብኸመይ ሓበሬታ ይእክብ፣ መነመንዮም ኣብ ብልሽውና ኢድ ዘለዎም ፖሊስ፣ መነመንዮም ከብቐሊሉ ዝታለሉ፣ ኣየናይ ክፍሊ ፖሊስ ዝያዳ ብልሽው እዩ፣ ኣየናይ ሓላፊኸ ብገንዘብ ክዕስር ተኽእሎ ኣለዎ። ሓደ ብሓደ ልክዕ ከም ሓደ ኣብ ግዛት ጸላይ ሞሊቑ ዝኣተወ ሰላይ ኩሉ እቲ ናይ ፖሊስ ምስጢርን ኣሰራርሓን ብግቡእ ኣጽንዖን ፈለጦን። ድሕሪ እዚ ኩሉ እምበኣር ፖሊስ ኮንካ ምጽናሕ ጥቕሙ ብዙሕ ኣይተረኣያን። ዘድልዮ ኩሉ ረኺብ እዩ። ስለ ዝኾነ ድማ ካብ ስራሕ ፖሊስ ብፍቓዱ ተፋነወ። ኣብ ምጅማር 2000 ድማ ኔሜስዮ ናብ ሚሌንዮ ዝተባህለ ጉጅለ ኣሰጋግርቲ ዕፀፋር ዝተጸምበረ። ኣብቲ ግዜ እቲ ሚሌንዮ ሓደ ካቶም ንኣሽቱ ጨናፍር ናይ ሲኒሎዋ ዝተባህለ ዓቢ ካርቴል እዩ ነይሩ። መቸም ንኤል ቻፖ ዝፈልጥ ወይ ብዛዕባኡ ገለ ወረ ዘለዎ ሰብ ብዛዕባ ሲኒሎዋ ካርቴል ገለ ነገር ክፈልጥ ግድን እዩ። እወ ሲኒሎዋ ካርቴል በቲ ካብ መላእ ሜክሲኮ ሓሊፉ ንኣሜሪካን ዓለምን መንጨሮ ርእሲ ኮይኑ ዝነበረ ምትሓዙ ድማ ሚልዮናት ዶላራት ወጻኢታት ዝተገብረሉ ዳርጋ ፍርቂ ዝዓለምና ማሕውራትን ጨናፍር ዝነበሩን ኤል ቻፖ ዝተባህለ ድራግ ሎርድ ወይ ነስፈን ናይ ሓሽሽ ዝምራሕ ዓቢ ኢምፓየር ወይ ንግስነት ናይ ገበን እዩ። እዚ ሚሌንዮ ንብሎ ዘለና ጉጅለ እምበኣር ጨንፈር ናይ ዝዓቢ ጉጅለ ኮይኑ ኣብ ምዕራባዊ ክፋል ሜክሲኮ ኣብ ግዛታት ሃሊስኮ፣ ካሊማ፣ ሚችዋካንን ካልኦት ግዛታትን ናይ ሓሽሽ ምክፍፋልን ምሻጥን ሓላፍነት ካብ ሲኒሎዋ ካርቴል ተቐቢሉ ዝንቀሳቐስ ንኡስ ጉጅለ እዩ። ኔሜስዮ እምበኣር ኣብዚ ሚሌንዮ ንብሎ ዘለና ጉጅለ ከም ተራ ኣባል ኮይኑ ብምፅምባር ኣብ ታሕተዋይ ደረጃ ስርሑ ጀመረ። ፍልጠትን ክእለትን ናይ ኣጥዋር ስለ ዝነበሮ ድማ ኣብ ጨንፈር ቅንፀላ ተመዲቡ ከም ሓላው ንብሲ ወይ ቦዲጋርድ ናይ ኣርማንዶ ቫሌንሲያ ኮርኔልዮ ዝተባህለ ብቕፅል ስሙ ድማ ኤል ማራዶና ተባሂሉ ዝፍለጥ ድራግ ሎርድ ኮይኑ ኣገልግሎቱ ጀመረ። ብድሕሪ እዚ ድማ ኔሜስዮ ኣብ ቅንፀላን ሓለዋ ንብስን ዘለዎ ብቕዓትና መስከረ ኸደ። ከም ሳዕቤኑ ድማ ብሓለፍቱን ብኤል ማራዶናን እናተፈትወን ብመሳትኡ ድማ ክብሪ እናረኸበን ክኸይድ ጀመረ። ብዕለት 12 ነሓሰ 2003 ግን ኤል ማራዶና ብመንግስቲ ሜክሲኮ ኣብ ትሕቲ ቁጥጥር ኣትዩ ተኣስረ። ሽዑ ንሽዑ ድማ ነዚ ሃጓፍ እዚ ንምምዝማዝ ሎስ ዜተስ ዝተባህሉ ናይ ነዊሕ ዓመታት መቐናቐንቲ ሚሌንዮ ዝኾኑ ጉጅለ ኣብ ልዕሊ መራሒ ዘይብሎም ጉጅለ ሚሌንዮ መጥቃዕቲ ኸፈሉ። ኣብ ሚችዋካን ዝነበረ ክንፊ ሚሌንዮ ድማ እዚ መጥቃዕቲ ክፃወሮ ስለ ዘይከኣለ ፋሕብትን ኣተዎ። ኣብቲ ግዝኣት ዝተኸልዎ ኩሉ ነገር ድማ ሓደሽደሽ በለ። ኣቦኦም ዝሰኣኑ መራሕቲ ሚሌንዮ ስድራ ቤት ቫሌንሲያ ማለት እዩ ድማ ግዝኣት ሚችዋካን ገዲፎም ናብ ሃሊስኮ ካድሙ ተገደዱ። ኔሜስዮ እውን ካብ እግሮም ኣይተረፈን ድሕሪኦም ስሒቡ ኣተወ። ኣብዚ ግዜ ዕግርግር እዚ ድማ ኔሜስዮ ንሓንቲ ኣባል ስድራ ቤት ቫሌንሲያ ዝኾነት ሮዛሊንዳ ጎንዛለስ ቫሌንሲያ ዝተባህለት ጎርዞ ኣብ ፍቕሪ ብምእታው ክምርዓዋ ኸኣለ። ምዕባይ ሓዊ ሮዛሊንዳ ሓላፊ ናይ ሎስ ኪንግስ ዝተባህለ ጉጅለ እዩ።
እዚ ጉጅለ እዚ ድማ ንኡስ ጨንፈር ናይቲ ሚልዮን ዝተባህለ ጉጅለ ኮይኑ ቀንዲ ስርሑ ገንዘብ ምምሕዳርን ምዝውዋርን እዩ ዝነበረ። ኩሉ ምስ ገንዘብ ምትሓዝ ዝነበሩ ስርሒታት ድማ እዛ ስድራ ቤት እዚኣ ይምራሕን ይካየድን ነበረ። ነሜሲዮ እምበኣር ብኸምዚ ኣጋጣሚ ነዛ ነብሱ ምስ ክልተ ኣገደስቲ ንሓደ ድራግ ሎርድ ዘድልይዎ ኣካላት ከጣምራ ኸኣለ። ቅልጽምን ገንዘብን። እምበኣር እዞም ዕድል ገይሮም ካብ ሚችዋካን ንህይወት ከምልጡ ዝኽኣሉ ኣባላት ስድራ ቤት ቫለንስያ ንነሜሲዮ ሓዊስካ ማለት እዩ ኣብ ሃሊስኮ ኣብ ትሕቲ ጽላል ናቾ ኮርኔል ዝተባህለ ናይ ሲኒሎዋ ካርቴል ድራግ ሎርድ ብምዃን ካብ ተወሳኺ ምጥቃዕቲ ነብሶም ከድሕኑ ከኣሉ። ናቾ ኮርኔል ሓደ ካብቶም ተፈራሕትን ሱመያትን ድራግ ሎርድስ ጥራይ ዘይኮነ የማናይ ኢድ ሓላፊ ሲኒሎዋ ኤልቻፖውን ስለ ዝነበረ ኣብ ትሕቲ ጽላል ናቱ ዝኣተወ ማንም ደፊሩ ዝጥንክፎ ኣካል የለን። ናቾ ኣብ ምዕራባዊ ሜክሲኮ ንዝካየድ ምፍራይ ናይ ሜት ዝተባህለ ኣዝዩ ሓደገኛ ሓሽሽ ዝከታተልን ዘካየድን ጨንፈር ኣዛዝን ሓላፍን እዩ። እዚ ጨንፈር እዚ ኣዝዩ ዓብዪ ኢንዳስትሪ ዝመስል ትካላት ኣብ ጫካታት ብምህናፅ ዋጋ ሚልዮናት ዶላራት ፍርያት ብምፍራይ ዓንዲ ሕቆ ሲኒሎዋ ካርቴል ክኸውን ዝበቕዐ ዓብይን ኣገዳስን ጨንፈር እዩ። ምስ ናቾ ብቐረባ ንምስራሕ ዕድል ዝረኸበ ነሜሲዮ ድማ ህይወት ላዕላይ ዲቪዥን ናይ ድራግ ሎርድስ ክዕዘብ ከኣለ። ካብዚ ግዜ እዚ ድማ ሓላው ነፍሲ ናይ ድራግ ሎርድስ ዘይኮነስ ንባዕሉ ድራግ ሎርድ ክኸውን ከም ዘለዎ ንነብሱ እመና። ኣይጸንሐን እውን ብዘሪኦ ዝነበረ ፃዕርን ትግሃትን ደረጃ ተኣማንነቱ ክብ ክብል ጀመረ። ከም ውፅኢቱ ድማ ዓብይ ዝበለ ዕማማት ክወሃቦ ጀመረ። ኣብ ሙሉእ ግዝኣታት ሄልሲንኮን ካሊማን ዝካየዱ ስርሒታት ብሓላፍነት ከካይድን ከማሕደርን ጀመረ። ብተወሳኺ እውን ንምስጢራውያን መንገድታት መተሓላለፊ ሓሽሽ ክቆጣጠርን ዕንቅፋት ንዝኾኑ ኣካላት ድማ ክቕንፅልን ንኽቕንፀሉ ትእዛዝ ክህብን ጀመረ። ከምዚ ኢሉ ድማ ዝምኑን ተሰማዕነቱን ኣብ ትሕቲ ናቾ እናዓበየ ክኸይድ ጀመረ። ዓለም ናይ ገበን ግን ረጊኡ ኣይርግን እሞ ኣብ 2010 ኩሉ ነገር ተቀያየረ። ዕለት 29 ሓምለ 2010 ሰራዊት ሜክሲኮ ኣብ ሓንቲ ኣብ ጥቓ ጓደልሃራ እትበሃል ከተማ ትርከብ ዛፖን ተባህለት ዓዲ መጥቃዕቲ ብምፍጻም ንገዛ ናቾ ኮርኔል ወረርዎ። ናቾ ድማ ኣብ ውሽጢ ነበረ። ኢዱ ክህብ ግን ፍቓደኛ ስለ ዘይነበረ ተኽሲ ኸፊቱ ኣቕሙ ብዘፍቅዶ ተቓለሰ። ኣብ መወዳእታ ግን ብጥይት ተሃሪሙ ህይወቱ ሓለፈት። ኣብ ተመሳሳሊ ዓመት ድማ ሰራዊት ሜክሲኮ ካልእ ኦስካር ኦርላንዶ ናቫ ቫሌንሲያ ዝተባህለ ኣባል ስድራ ቤት ቫሌንሲያ ዝኾነ ሓላፊ ሚልዮንዮ ካርቴል ኣብ ትሕቲ ቀይዲ ኣተው። ከም ሳዕቤሉ ድማ ኣብ ጉጅለ ሲኒሎዋ ዓባ ሃጓፍ ናይ መሪሕነት ተፈጥረ። በዚ ምኽንያት ድማ ሲኒሎዋ ካርቴል ቁፅጥሩ ተዳኸመ። ሚልዮንዮ ካርቴል ድማ ክዓኑ ጀመረ። ኣብዚ ግዜ እዚ ነሜሲዮ ዕድሉ ሕጂ ምዃና ተገንዘበ። ንመሪሕነት ሚልዮንዮ ካርቴል ተረኪቡ ብተኣማንነት ምስ ሲኒሎዋ ካርቴል ከገልግል ክነብር ግን ኣይመረፀ። ስለዚ ንኽልቲአን ገዲፉ ናቱ ሓድሽ ድራግ ካርቴል ክምስርት ወሰነ። ኣብ 2010 ድማ ብሃሊስኮ ኒው ጀነሬሽን ካርቴል ተመስረተ። መሰረቱ ድማ ነሜሲዮ ኦሱጌሮ ሰርቫንተስን ኤሪክ ቫሌንሲያ ሳላዛርን ነበሩ። መወልቶም እውን ሎስ ኩዊኖስ ዝተባህለ ናይ እንዳሓሙኡ ጉጅለን ስድራ ቤት ቫሌንሲያ ጎንዛለዝን ነበሩ። ግዝኣቶም ድማ ኣብ ግዝኣት ጓዴልሃራ ከተማ ሃሊስኮ ተኸሉ። ኣብዚ ቦታ እዚ ድማ ዝዓበየ ወደብ ናይ ሜክሲኮ ስለ ዝርከብ ዝተፈላለዩ ኬሚካላት ካብ ቻይና ንምእታው ኣዝዩ ምቹእ ነበረ። ስለዚ ነሜሲዮ ነዚ ዕድል እዚ ተጠቒሙ ቅድሚ ሕጂ ማንም ዘይገበሮ ነገር ክገብር ተበገሰ። ነሜሲዮ ንቅዲ ንግዲ ሲኒሎዋ ካርቴል ከም ዘለዎ ቀዲሑ ከተግብሮ ጀመረ። ንሱ ድማ ዘይቋርፅ ምስግጋር ሓሽሽ ንምዝርጋሕ ፖለቲከኛታት ገንዘብ ምዕሳብን ንሕብረተሰብ ከባቢ ብምሕጋዝ ድማ ናቱ ደገፍቲ ምግባርን እዩ ዝነበረ። ነዚ ቅዲ እዚ ድማ ምስ ናይ ዜታስ ካርቴል ወተሃደራዊ ታክቲክ ኣተሓናፈቱ። እሱ ድማ ኣድላይ ኮይኑ ዝርከብ ብርቱዕ ጎነፃዊ ሓይሊ ምጥቃም ማለት እዩ። ገለኸው ድማ ፓራሚሊታራዊ ስርሒታት ብምክያድ መጥቃዕትታት ኣብ ልዕሊ መንግስትን ሓለፍቲ መንግስትን ምክያድ ነበረ። ብኸምዚ መንገዲ ድማ ነሜሲዮ ፍርቂ ኮርፖሬሽን ፍርቂ ድማ ኣሸባሪ ጉጅለ ኮይኑ ስርሑ ከሳልጥ ጀመረ። ኣብዚ ግዜ እዚ ስሙን ዝንኡን እናዓበየ ክኸይድ ጀመረ። እታ ነሜሲዮ ትብል ሽሙ ድማ እናሃሰሰት ብኤልሜንቾ ዝብል ቅፅል ክትካእ ጀመረት። ሃሊስኮ ኒው ጀነሬሽን ካርቴል ብሕፅሮተ ድማ ሲጄኤንጂ ኣዝዩ እናዓበየን እናገነነን ከደ። ንሲኒሎዋ ካርቴል ድማ ክወዳደሩ ጀመረ ጥራይ ዘይኮነ ተመዓራረ ይኹን።
للي 28 ግዛታት ሜክሲኮ ኣብ ትሕቲ ቁጥጥሩ ኣተዋ። ኣብ 50 ግዛታት ኣሜሪካ ወህዮታቱ ዘርግሐ። ንግዱን መሸጣታቱን ድማ ናብ ኤውሮፓ፣ ኤስያን ደቡብ ኣሜሪካን ኣስፋሕፈሐ። ኣብ ማእኸል ዝኹሉ ስርሒታት ድማ ሓደ ስውር ሰብ ነበረ። ማንም ሰብ ብቐሊሉ ክረኽቦ ዘይክእል ሰብ፣ ናብ ካሜራ ገጹ ወላ ብጌጋው እንትኹን ቅርብ ዘይብል ሰብ። ብቐጻሊ ድማ መንበሪውን ቤት ጽሕፈቱን ዝቀያይር ከም መንፈስ ክጭበጥ ይኹን ክረአ ኣዝዩ ከቢድ ሰብ ኤልሜንቾ። ሓደ ንጎ ፀሓይ ገና መቐልቃላ ኣብ ጎቦታት ደቡባዊ ክፋል ሓሊስኮ ሰበስልጣን ሜክሲኮ ሓደ ሓበሬታ ረኸቡ። ኤልሜንቾ ኣብ ሓደ ቪላ ፑሪፊካሲዮ ዝተባህለ ህንፃ ከም ዘሎ ኣረጋገጹ። ሰራዊትን ፌደራላዊ ፖሊስን ሜክሲኮ ብሓባር ብ5 ወታደራውያን ሄሊኮፕተራት ተዓጅቦም ንመጥቃዕቲ ተበገሱ። ነዚ ናይ ሜክሲኮ ቀዳማይ ተደላይ ገበነኛ ንምሓዝ ድማ ሎሚ ተረኽበ እናበሉ ተሓንደዱ። ሓደ ዘይፈለጥዎ ነገር ግን ኤልሜንቾ ይመጽዎ ከም ዘለዉ ኣቐዲሙ ፈሊጡ ነበረ። እተን ሄሊኮፕተራት ኣብቲ ቦታ ምስ በጽሓ ድማ ብፒክኣፕን ዝተፈላለያ ናይ በረኻ መኻይንን ዝተዓጀበን ሙሉእ ዕጥቂ ዝዓጠቐን ዱልዱል ሰራዊት ሲጄኤንጂ ተዳልዩ ይጽበዮም ከም ዘሎ ተዓዘቡ። ብቕጽበት ድማ ሰራዊት ሲጄኤንጂ ካርቴል ተኽሲ ኸፈቱ። ሲጄኤንጂ ወይ ድማ ሃልሲንኮ ኒው ጀነሬሽን ድራግ ካርቴል ተራ ናይ ገበነኛታት ሰጓጉጥ ኣይኮኑን ዝትኩሱ ዝነበሩ። ኣዝዮም ዘመናውያን ኣርብጅታትን ብቕዓቶም ብወታደራውያን ክኢላታት ዝተመስከረሎም ጸረ ታንክ ኣጽዋራትን ብምትኳስ ብሰራዊት ሜክሲኮ ኣቕሉጥ ይወብሉ። ሓንቲ ሄሊኮፕተር ድማ ሃሪሞም ኣውደቑሉ። ኣብታ ሄሊኮፕተር ዝነበሩ 9 ኣባላት ኣኽበርቲ ሕጊ ሜክሲኮ ድማ ህይወቶም ሰኣኑ። እዚ ድማ ኣብ ታሪኽ ኩናት ኣንጻር ሓሸሽ ናይ ሜክሲኮ ናይ መጀመርታ ብገበነኛታት ተሃሪማ ዝወደቐት ነፋሪት ይገብራ። ሰራዊት ኤልሜንቾ ንሓላፊኦም ንምድሓን ዝወሰድዎ ስጉምቲ ድማ ነበረ። እዚ ዝተሰናበደ ሰራዊት ሜክሲኮ ግብረ መልሲ ንምሃብ ነብሱ ስጋዕ ዘረጋግእ ኤልሜንቾ በቲ ጎቦታት ኣቢሉ ድሮ ካብቲ ከባቢ ተሰዊሩ ነበረ። ተሰዊሩ ግን ተሓቢኡ ሰቕ ኣይበለን። ነዚ ምጥቃዕቲ እዚ ግድን ግብረ መልሲ ኸበሉ ነበሮ። ከይወዓለ ከይሓደረ ድማ ሰራዊት ሲጄኤንጂ ኣብ ምልእቲ ሃልሲንኮ ኬላታት ተኸሉ። ዕልቢ ዘይብሎም መካይንን ኣውቶቡሳትን ኣቃጸሉ። ኣብ ህንጻታትን ቤት ጽሕፈታትን መንግስቲ መጥቃዕትታት ኣካየዱ። ኣብታ ከተማ ኣዝዩ ከቢድ ሕንፍሽፍሽ ፈጠሩ እሞ ሰበስልጣን ሜክሲኮ እኳ ቓለቦኦም ናብ ምህዳን ኤልሜንቾ ከተኩሩ ይከኣሉ። ኤልሜንቾ ብኸምዚ መልእኽቱ መሓላለፈ። እቲ መልእኽቲ ድማ ንጡር እዩ። ንዓይ ክትሃድኑ ከይትፍትኑ፣ እንተፈቲንኩም ግን ሳዕበይኑ ከምዚ ዝተዓዘብኩሞ ክኸውን እዩ። ዓኸለ ብድሕሪ ዝፍጻመ እዚ ሰበስልጣን ሜክሲኮ ኣንጻር ሲጄኤንጂ ዝረብሕ መጥቃዕቲ ከይካየዱ ነዊሕ ዓመታት ሓለፉ። ንኤልሜንቾ ብፍሉይ ሓደገኛ እንተደላይን ሰብ ዝገብሮ ምኽንያት ክርዳእና እንተኾይኑ ብዛዕባ ፌንቲነል ዝተባህለ ሓሸሽ ቁሩብ መረዳእታ ክህልወና ኣለዎ። ኣብ 2016-17 ኣቢሎም ሜክሲካውያን ካርቴላት ናይ ሄሮይን ሓሸሽ ምፍራይ ኣቋሪጦም ሲንተቲክ ሓሸሽ ከፍርዩ ጀሚሮም። ምክንያቱ ሄሮይን ንምፍራይ መጀመርታ ዓብ ግራት ናይ ፓፒ ወይ ኦፒየም የድልየካ እዩ። ብድሕሪኡ ማሕረስ ኣሎ፣ ፀሓያይ ኣሎ፣ ዓፂድ ኣሎ። እዚ ኩሉ እናገበርካ እውን በቂሉ ናብ ፍረ ስጋዕ ዝበፅሕ ክትፅበዩ ግድን እዩ። ብድሕሪ እዚ ኩሉ ድማ ተመስሪሑ ናብቲ ሓርጭ ዝመስል ቅርፂ ስጋዕ ዝሕዝ ብዙሕ መስርሒ ዝወስድ ሲንተቲክ ኦፒየድ ዝበሃሉ ሓሸሻት ግን ብቐሊሉ ኣብ ላቦራቶሪ ኬሚካላት ብምቅማም ዝስርሑ ሓሸሻት እዮም። ነዚ ዓይነት ሓሸሽ እዚ ንምስራሕ ዘድልዩ ንጥረ ነገራት ድማ ንኻልእ ሕጋዊ መድሃኒታት ተባሂሎም ብሕጋዊ መንገዲ ብመርከብ ብወደባት ክኣትዉ ስለ ዝኽእሉ ንኽትረኽቦም ኣሸገርቲ ይኮኑ። እምበኣር ኣብዚ ዛንታና እዚ ድማ እዞም ንጥረ ነገራት እዚኦም ብመንገዲ መንዜኒዮ ዝበሃል ወደብ ኣቢሎም ካብ ቻይና ንሜክሲኮ ይኣትዉ ነበሩ። እዚ መንዜኒዮ ዝተባህለ ወደብ እዚ ድማ ኣብቲ ኤልሜንቾ ዝቆፃፀሮ ግዛኣት ስለ ዝርከብ ሲጄኤንጂ ብዝንበትን ኢሎም ገለ ካብቲ ናብቲ ወደብ ዝኣትዉ ቀመማት ናብ ኢዶም ከም ዝኣትዉ ክገብሩ ኣይተፀገሙ። ካብኡ ሓሊፎምን ድሕሪ ቁሩብ ግዜ እቲ ወደብ ዳርጋ ኩሉ ተቆፃፂሮሞ ስለ ዝነበሩ ወደብ ኤልሜንቾ ተባሂሉ ክሳብ ምፅዋዕ በፂሑ ነይሩ እዩ። ኣብ ውሽጢ ሓፂር ግዜ ድማ ሲጄኤንጂ ወይ ሃሊስኮ ኒው ጀነሬሽን ካርተል ነዚ ሓሸሽ እዚ ካብ ምፍራይ ሓሊፉ ካልኦት ካርቴላቱን ሄሮይን ገዲፎም ነዚ ሓድሽ ቢዝነስ ክፅምበርዎ ክጉስጉስን ከተባብዐን ጀመረ። መክሰቡ ኣዝዩ ዕፅፍፃፍ ኣብ ርእሲ ምዃኑ ድማ ንኽተፍረዩን ከም ናይ ሄሮይን ብዙሕ ሰሓቦ ጉተቶ ስለ ዘይብሉ ኩለን ካርቴላት ነዚ ቢዝነስ እዚ ተፀምበርዎ። ሲጄኤንጂ ካርቴል ድማ ዓዳጉኡ ስለ ዝዓመረሉ ኢንዱስትርያዊ ደረጃ ዓብይት ዘለዎም ላቦራቶሪታት ኣብ መላእ ግዛኣታት ቻሊስኮን ሚቾዋካንን ብምትካል ኣስፋሕፍሖ።
ነዚ ኩሉ ላቦራቶሪታት ክመልኡ ዝኽእሉ ክኢላታት ዝነቐመሙን ኣሰልጠነ። ኣብ ኩሉ ኩርናዓት ኣሜሪካ ድማ ናይ መከፋፈሊ ጨናፍር ተኸለ። ኣሜሪካን ካናዳን ሓዊስካ ድማ ኤውሮጳውን ብፌንቲነል ኣዕላቕላቐ። ነስተውዕል ሕጂ 1 ኪሎግራም ፌንቲነል ንምፍራይ ከባቢ $4,000 ወፃኢታት ይሓትት። እዚ 1 ኪሎግራም ፌንቲነል ግን ኣብ ኣሜሪካ ምስ ኣተወ ብክንደይ ይሽየጥ? ከባቢ $1,000,000። እቲ መኽሰብ ሕሰብዎ ንኽትሰርሖ 4,000 ዘውፃእኻሉ ንብረት ሽጥካ 1,000,000 ከተእትወሉ ከለኻ መኽሰብካ ቀልቢ የብሉ። እንተኾነ ግን እዚ ሓሽሽ እዚ ኣዝዩ መርዛምን ሓደገኛን እዩ። ካብ 2015 ክሳብ 25 ዘሎ ግዜ ልዕሊ ፍርቂ ሚልዮን ኣሜሪካውያን ብሰንኪ እዚ ፌንቲነል ዝተባህለ ሓሽሽ እዚ ህይወቶም ስኢኖም እዮም። ኣብ ዝተፈላለዩ ጎደናታት ናይ ከተማታት ኣሜሪካን ካናዳን ኣብ ደረት ጽርግያ ብጠጠዎም ወይ ኣብታ ዘለውዋ ድንን ኢሎም ዝድቅሱ ሰብ ክንሶም ካብ ምስሊ ሰብ ወፅኦም ካልእ ዓይነት ፍጥረት ዝመስሉ ፍጡራት ብኣካል ወይ ናብ ሚድያታት ተዓዚብኩም ትኾኑ። እዎ ንሶም ግዳያት ናይዚ ፌንቲነል ዝተባህለ ሓሽሽ እዮም። ናይዚ ኩሉ ፀገም ተሓታቲ ግን ሲጂኤንጂ ብኢሉ ይኮነን። ሲነልዋ ካርተል እውን ፌንቲነል ናብ ኣሜሪካ ኣብ ምእታውን ምክፍፋልን ተራ ኣለዎ። እተን ነዚ ሓሽሽ እዚ መስርሒ ዝኸውን ንጥረ ነገራት ዝቐረባ ትካላት ቻይና እውን ኢዳ ኣለዎን ክትብል ትኽእል ኢኻ። እንተኾነ ግን ሓደ ካብተን ክልተ ቀንዲ መስመራት መከፋፈሊ ዝቐታለ ሓሽሽ እዚ ብሲጂኤንጂ ካርተል ዝተዘርግሐን ዝመሓደርን መስመር እዩ። መንግስቲ ኣሜሪካ ድማ መን ይመራሓ ናይዚ ካርቴል እዚ ዓንዲ ዓዲዑ ፈልጥ እዩ። ስለዝኾነ ድማ እዩ ንኤልሜንቾ ዘትሓዘ ወይ ዝቐተለ $15 ሚልዮን ሽልማት ክህብ ምዃኑ ቃል ዝኣተወ። ካብዚ ሓሊፉ እውን መንግስቲ ኣሜሪካ ኣብ ለካቲት 25 2025 ብመንገዲ ዶናልድ ትራምፕ ንሲጂኤንጂ ካብ ዝርዝር ካርተል ኣውፂኡ ኣብ ዝርዝር ግብረ ሽበራውያን ትካላት ከም ዘስፈሮ ብወግዓ ኣወጀ። ልክዕ ከም ኣይሲስ ወይ ድማ አልቃዒዳ። ናብ ዛንታ ኤልሜንቾ ንመለስ። ኤልሜንቾ ካብ 2015 ስጋብ 2026 ልክዕ ከምዛ መንፈስ ካብ ገጽ ምድሪ ተሰወረ። ይትረፍ ጸላእቱ ፈትወቱ እኳ ኣበይ ከም ዘሎ ሲትረፍ ብህይወት ምእላው እውን ከረጋግፁ ኣንፈት ሰኣኑ። ኣብ ዝርዝር ኣዝዮም ተደለይቲ ገበነኛታት ፖሊስ ጸረ ሓሽሽ ኣሜሪካ ማለት ዲኢኤ ኣብ ቀዳማይ ደረጃ ተቐመጠ። ኣብ ላዕሊ እቲ ብመንግስቲ ኣሜሪካ ዝተሰልዐ ናይ $15 ሚልዮን ሽልማት መንግስቲ ሜክሲኮ እውን ንኤልሜንቾ ንምትሓዝ ዝተሓባበረ ናይ 300 ሚልዮን ፔሶስ ሽልማት ቃል ኣተወ። ብጠቕላላ ድምር ሽልማት ንዘትሓዞ ድማ ልዕሊ $30 ሚልዮን በፅሐ። እንተኾነ ግን ኤልሜንቾ በዚ ተራእዩ ዝብል ሰብ ክርከብ ኣይተኻለን። ካብ ኩሉ ዝኸበደ ጉዳይ ዝነበረ ድማ ኤልሜንቾ ኣብዚ ግዜ እዚ እንታይ ወይ ከመይ ከም ዝመስል መልክዑ ዝፈልጥ ሰብ እውን ክርከብ ኣይተኻለን። ኣብ ኢድ ኣካላት ፀጥታ ዝነበረ ስእልታቱ ኩሉ ናይ ቀደም እዩ። ካብ ምሒር እርጋን ኣዝዩ ዝደብዘዘን ዝተጨማደደን ስለ ዝነበረ እውን ንሱ ዲኣይ ንሱን ከተለልዮ ኸማን ኣሸጋሪ ነበረ። ሶሻል ሚድያ ይጥቀምኒ፣ ቃለ መሕተት ገይሩ ይፈልጥኒ፣ ኣብ ህዝባዊ በዓላትን ህዝቢ ዝእከበሉ ኣጋጣሚታትን እውን ፈፂሙ ይርከብኒ። ሓንቲ ብዛዕባ ህላውኡ ዝገልጸላ ዝነበረ መገዲ ናይ ድምፂ ቀዳሕት ብምዝርጋሕ እዩ። ንሱ እውን ኣገዳሲ እንተኾይኑ እዩ። ናብ ጸላእቱን መቐናቕንቱን ዝቐንዐ ናይ ፈኸራን መጠንቀቕታታትን መፈራርሒታት ብድምፂ ቀዲሕ እዩ ዝርጋሕ ነይሩ። እዚ ግን ከም ሓደ ዓብ ጭብጢ ክጠቅም ኣይከኣለን። ከምዚ ኢሉ ድማ ኤልሜንቾ ሽታም ኣይኮነን። ስጋብ ብህዝቢ እቲ ከባቢ ቀሲሉን ኣብ መላእ ሜክሲኮ ብሕማም ኩሊት ሞይቱ ዝብል ወረታት ክንዛሕ ጀመረ። ካብኡ ሓሊፉ እውን ገጹ ወይ መልክዑ ብመጥባሕ ተቐይሩ ኣብ መንጎና እዩ ዝነብር ዘሎ ዝብል ካልእ ሕሜታታት እውን ኣብ ህዝቢ ሜክሲኮ ኣርስቲ ዕላልቡን ኮይኑ ነበረ። በዝኾነ በቲ ኤልሜንቾ ሽታም ኣይኮነን። ኣበይ ከም ዝርከቡን ቅንጣብ ኣንፈት እኳ ተሰኣነ። ኤልሜንቾ ግን ብኸመይ ዓይነት ሜላ እዩ ካብ ዓይኒ ኣርሞሽሻውያን ትካላት ስለይ ኣሜሪካ ክስወር ዝኸኣለ? እምበኣር ናይ ቀረባ ሓለውቲ ኤልሜንቾ ካብ ፍሉያት ሓይልታት ሰራዊት ሜክሲኮ ብዝኸድዑ ኮማንዶታት ዝቖመ እዩ። እዞም ኮማንዶታት ብመንግስቲ ሜክሲኮ ኣዝዩ ጽዑቕ ኣካላውን ስነ ኣእምራውን ስልጠናታት ዝወሰዱን ብብቕዓቶም ድማ ሜክሲኮ ትምካሕሎምን ወታደራታት ዝነበሩ እዮም። ኩሉ እቲ ሰራዊት ሓይልታት ጸጥታ ሜክሲኮ ዘለዎም ሓያልን ድኹም ጎንታት ከም ጻዕዳ ኢዶም እዮም ዝፈልጥዎ። ኣብ ከመይ ኩነታት ከመይ ዓይነት ስጉምቲ ብሰራዊት ሜክሲኮ ክውሰድ ከም ዝኽእል ኩነታት ተዓዚቦም ክግምግሙን ክትንበዩን ሙሉእ ብቕዓት ኣለዎ። እዚ ድማ ንኽመጽእ ዝኽእል ነገራት ኣቐዲሞም ንኽዳለውሉን ንኽምክቱን ዕድል ይህቦም ነበረ። ካብኡ ሓሊፎምን ንኤልሜንቾ በዝእቶ በዝውፃእ በዝኺድ በዚ ትኺድ እናበሉ ኣብ ፍልጠትን መጽናዕታዊ ገምጋማትን ዝተመርኮሰ ሓበሬታታት ክህብዎን መደባቱን ምንቅስቓሳቱን ክሰርዑሉ ሙሉእ ብቕዓት ዘለዎም ኣዝዮም ስልጡናት ኮማንዶታት እዩ። ሜክሲኮ ክኾነ ሌላ ሚልዮናት ዶላራት ወፃኢታት ጌራ ዝሰልጠነቶም ኣባላት ፍሉያት ሓይልታት እምበኣር ኤልሜንቾ ብዕልቢ ዘይብሉ ገንዘብን እዚ ዘይበሃል ወርሓዊ ደሞዝን ኣታሊሉ ካብ ሓቕፉ ኣቦግ ኣቢሉ ናቱ ሓለውቲ ገበሮ። እዚ ጥራሕ ግን ኣይኮነን። ቅድሚ ናብዞም ናይ ቀረባ ሓለውቱ ምብጻሕካ
ب120 ዱልዱላት ሰጉድ ዝቆመ ሓደ ኣሃዱ ኣሎ። እቲ ኣንኮስ ረኹም ድማ ናብቲ ዝሕለው ዘሎ ከባቢ ወይ ቦታ ክቐርብ ብዝፍትን ጸላኢ ኣድቢኻ ጸኒሕካ ሓደጋ ምውዳቕ ጥራሕ። ኣብ ርእሲ ዝኹሉ ሓለዋታቱ ድማ ኤልሜንቾ ኣብ ካልዕ ቦታ ይንቀሳቐስን እዩ። ኣብ መንጎ ቦታት ኣብ ዝተሃንጸ ገዛውቲ እዩ ዝንቀሳቐስ። ኣብ ሓደ ቦታ ነዊሕ ኣይጸንሕን። መልእኽትታቱ ኩሉ ብኮድ እዩ ዝመሓላለፍ። ብዘይካ እዛ ነብሱ ድማ ንማንም ሰብ ኣይኣምንን እዩ። ኤልሜንቾ ብኸምዚ ጥንቃቐ እንዳነበረ ድማ ቢዝነሱ መመሊሱ እናዓበየን እናሰፍሐ ኸይድ ነበረ። ስለዚ ድማ ንሱ ብዘይህልወሉ ቦታታት ሓላፍነት ናብ ስድራ ቤት እዩ ዝወድቕ። እቲ ብኤልሜንቺቶ ዝብል ቅጽል ዝፍለጥ ዝነበረ ሩበን ኦሲዌራ ጎንዛለዝ ዝተባህለ ወዱ ድማ ከም ምክትሉ ኮይኑ ንሱ ክሕብኣሉ ኣብ ዝግደደሉ ዝነበረ ግዜ ክፍጸም ዘለዎ ስርሒታት የመሓድር ነበረ። እዚ ብኽሪ ወዲ ኤልሜንቾ ዝኾነ ኤልሜንቺቶ እምበኣር ኣብ 1990 ኣብ ሳን ፍራንሲስኮ ኣሜሪካ እዩ ተወሊዱ። ስለዚ ድማ ኣሜሪካዊ ዜግነት እዩ ዘለዎ። ነብኡ ተኪኡ ስልጣን ንኽርከብ ድማ ካብ ወዲ 14 ዓመት ዕድሚኡ ኣትሒዙ እናተምሃረን እናተኾስኮሰን ይዓቢ። ኤልሜንቺቶ ምሕረት ኣይፈልጥን እዩ። ልዕሊ 100 ዝኾኑ ሰባት ብናቱ ቀጥታዊ ትእዛዝ ከም ተቐንጸሉ ናይ ቤት ፍርዲ ጸብጻባት የመልክቱ። ካልኦት 2 ሰባት ድማ ባዕሉ ብኢዱ ከም ዝቐተለ ኣብዚ ጸብጻብ ዝተጠቒሱ ይርከብ። ካብዚ ሓሊፉ እውን ዝተፈላለዩ ዓበይትን ንኣሽቱን ኣፅዋራት ምሽማትን ምውዕዓልን ዕዙዝ ኣበርክቶ ኣለዎ። ኣብ 2014 ብመንግስቲ ሜክሲኮ ኣብ ትሕቲ ቀይዲ እኳ ኣትዩ ተነበረ ብቑዕ መርትዖ ኣይተረኽቦን ተባሂሉ ግን ነፃ ተለቐቐ። ብድሕሪ እዚ እውን 2 ግዜ ተኣሲሩ 2 ግዜ ብነፃ ተፋነው። ቤት ፍርዲ ሜክሲኮ ድማ በዚ ምኽንያት ነቐፌታታት ብልሹውና ክወርዶ ጀመረ። በዝኾነ በቲ ኤልሜንቺቶ መኒኻ ዝብል ዘይብሉ ስርሑ ብናጽነት ክካየድ ቀጸለ። ኣብ 2015 ግን ዕድል ኣይገበረን። እንደገና ኣብ ትሕቲ ቀይዲ ኣተዎ እሞ ክፍታሕ ግን ኣይከኣለን። ድሕሪ ነዊሕ ግዜ ዝወሰደ መስርሕ ቤት ፍርዲ ድማ ብጠለብ መንግስቲ ኣሜሪካ ኣብ 2020 ፍርዱን መቕጻዕቱን ኣብ ኣሜሪካ ንኽፍጽም ናብ ቤት ማእሰርትታት ኣሜሪካ ተለኣኸ። ኣብዚ እዋን እዚ ኣብ ዋሽንግተን ዲሲ ትነብር ዝነበረት ሓፍቱ ጀሲካ ጆሃና ወይ እውን ብቅጽል ሽማ ሌኔግራ መስርሕ ፍርዲ ሓዋ ክትከታተል ናብቲ ቤት ፍርዲ ኣብ ዝኸደትሉ ግዜ ብኣባላት FBI ተታሒዛ ተኣሰረት። ጉጅለ CJNG ፋይናንሳዊ ገበናት ንኽፍጽሙ ተሓባቢርኪ ዝብል ክሲ ድማ ቀረበላ። ብኸምዚ መገዲ ድማ 2 ደቂ ኤልሜንቾ ኣብ ትሕቲ ቀይዲ ኣሜሪካ ኣተው። እታ ብሌሄፋ ዝብል ቅጽል እትፍለጥ በዓልቲ ቤቱ ሮዛሊንዳ ድማ ኣብ መስከረም 2021 ኣብ ሜክሲኮ ተኣስረት። ብገንዘብ ናይ CJNG ተመሓድሩ ንስያ ዝብል ክሲ ድማ ቀረበላ። ኣብ 2022 ድማ አንቶኒዮ ዝተባህለ ብቅጽል ስሙ ኤልቶኒ ሞንታና እናተባህለ ዝጽዋዕ ሓዉ ተኣስረ። ካልእ ኣብርሃም ዝተባህለ ብዶን ሮቶ ዝፍለጥ ሓዉ ድማ ኣብ 2025 ኣብ ትሕቲ ቀይዲ ኣተወ። ክርስቲያኖ ፈርናንዶ ጉተረስ ዝተባህለ ብቅጽል ስሙ ኤልጋቾ ተባሂሉ ዝፍለጥ ሰብኣይ ወልውን ስሙን መንነቱን ቀይሩ ኣብ ካሊፎርኒያ ክነብር ድሕሪ ምጽናሕ ኣብ መስከረም 2024 ተታሒዙ ኣብ ቀይዲ ኣተወ። ሓደ ብሓደ ኣብ ዙርያ ኤልሜንቾ ዝነበሩ ሰባት ተተላቒሞም ናብ ሕጊ ቀረቡ። ሕጂ እንተኾነ ግን ኤልሜንቾ ዝበሃል ፍጡር ዓሰሩ ተሳእነ። ኩሎም ኣባላት ስድራ ቤቱን ኣብ ዙርዩ ዝነበሩ ሰባትን ናብ ፍርዲ ቀረቡ። እቲ በኽሪ ወዱ ኤልሜንቺቶ ድማ ብምዝርጋሕን ምክፍፋልን ሜቴምፌታሚን፣ ኮኬንን ፌንተነልን ዝተባህሉ ዓይነታት ሓሽሽ ንገበናት ዘይሕጋዊ ኣጥዋር ብቕትለትን ምትሕብባር ቅትለትን ገበነኛ ኮይኑ ስለ ዝተረኽበ ንሕልፈት ተደምሮ 30 ዓመት ክእሰር ወይ ድማ $6 ቢልዮን ከፊሉ ክፍታሕ ተፈርደ። ብድሕሪ እዚ ፍርዲ እዚ ብመንገዲ ጠበቑ ዘቕረቦ ናይ ይግባይ ሕቶታት ብቤት ፍርዲ ተነጽገ። ጠበቑ እዚ ገበናት እዚ ኣብ ሜክሲኮ ስለ ዝተፈጸመ ኣብ ሜክሲኮ ኮይኑ ይኽዳነ ዝግብኦ ኢሉ ይዝከራኸር ነይሩ። ቤት ፍርዲ ግን ብሰንኪ ንሱ ዘፍርዮ ሓሽሻት ዝሞቱ ወይ ግዳያት ዝኾኑ ሰባት ኣብ ኣሜሪካ ዝነብሩ ኣሜሪካውያን እዮም ብምባል ነጸጎ። ብኸምዚ ድማ ኤልሜንቾ ንወዱ ንዘለዓለም ክስዕኖ ተገደደ። ጓሉ ግን 2 ዓመትን መንፈቕን ተኣሲራ ተፈትሐት። በዓልቲ ቤቱ እውን ቅድሚ ገለ ሰሙናት ከም ማእሰርቲ ተፈቲሓ። 2 ኣሕዋቱ ድማ ስጋ ሕጂ ኣብ ትሕቲ ቀይዲ ኮይኖም ፍርዶም ይጽበዩ ኣለዉ። ሰብኣይ ጓሉ ድማ ን11 ዓመታት ተፈሪዱ መቕጻዕቱ ይቕበል ኣሎ። ኣብ ሓደ እዋን ንግስነት ዘመሓድር ዝነበረ ሰብኣይ እምበኣር ኖ ሕጂ ዳርጋ ንበይኑ ተረፈ። እምበኣር ቅድሚ ናይ መወዳእታ ክፋል ናይ ዛንታ ዝምእታዊ ሓንቲ ኣብ 2020 ዘጋጠመት ፍጻመ ክነግረኩም። ንዝመዛዘሚና ምትሕሓዝ ዘለዋ ዛንታ ስለ ዝኾነ ድማ ኣገዳሲት እያ። ንጎ ሰዓት 6 ፈረቓን ኣብ ሜክሲኮ ሲቲ ኣብ ሓንቲ ሃብታማት ጥራይ ዝነብሩላ ገዛውቲ ኣዛዚ ፖሊስ ከተማ ሜክሲኮ ሲቲ ኦማር ጋርሲያ ሃርፉች ብቓፍላይ ማኪና ዓጀብቱ ተዓጂቡ ንስርሑ ይጓዓዝ ነበረ። ሃንደበት ግን ገለ 10 ወይ 12 ዝኾኑ ዕጡቓት ናብ ጽርግያ ብምእታው
መገዲ ዓፀውዎ ተኽሱውን ከፈቱ ከላሽናት ቦምባታት ብሬን ከይተረፉን ተጠቒሞም ንመኪኑን መኻይን ዓጀብቱን መንፊት ቀየሩዋን ክልተ ካብ ጋርድሳቱ ብኡ ንብኡ ሞቱ ሓንቲ ሓላፊት መገዲ እውን ኣብዘይ ጉዳይ ተለኪባ ሞተት ጋርሲያ ሃርፉች ግን ብሰለስተ ጠያይት እኳ እንተተሃረመ ብሂወት ክድሕን ከኣለ ናብ ሆስፒታል ተወሲዱ ድማ ግቡእ ሕክምናዊ ክንክን ክረክብ ከኣለ ገና ኣብ ሆስፒታል ከሎ ድማ ብፈራሓት ዕጡቓት ሲጂኤንጂ ካርቴል ዘይተጸበናዮ ድብያ ተገይሩልና ከምዚ ተራእዩ ይፈልጥን ብምባል ኣብ ገጻት ማሕበራዊ ሚድያታት ለጠፈ ካርቴላት ብፍላይ ድማ ሲጂኤንጂ ቅድሚ ሕጂ ብዙሓት ኣመሓደርቲ ከባቢታት ንኣሽቱ ፖለቲከኛታት ኣመሓደርቲ ቀበሌታት ክቐትሉ ይረኣዩ እዮም ኣዛዚ ፖሊስ ርእሲ ከተማ ሜክሲኮ ዝኾነት ሜክሲኮ ሲቲ ዝኣክል ዓብ በዓል ስልጣን ክትቀትል ምፍታን ግን እሞ ኸዓ ኣብ ማእኸል ርእሲ ከተማ ሜክሲኮ እዚ ከም ኣዋጅ ኩናት እዩ ዝቑፀር ኤልሜንቾ ድማ ነበረ ነዚ ቕንፀላ እዚ ዝዓዘዘ ሕጂ ናብ 2026 ንመለስ ኣብ ቀንዲ ዛንታና ኣብ 2020 ኣዛዚ ፖሊስ ከተማ ሜክሲኮ ሲቲ ዝነበረ ኦማር ጋርሺያ ሃርፉች ኣብዚ ግዜ እዚ ሓላፊ ጸጥታ ፌደራል ሜክሲኮ ብምዃን ስልጣን ጸጥታ ምልእት ሜክሲኮ ኣብ ኢዱ ኣትዩ ኣሎ እዚ ድማ ዝለዓለ ስልጣን ናይ ጸጥታ ሃገረ ሜክሲኮ እዩ እንሆ ድማ ጋርሲያ ሃርፉች ሕንኡ ክፈዲ ሰፊሕ ዕድል ከፈተሉ ለይትን ቀትርን ብዘይዕረፍቲ ድማ ኩሉ ዓቕሙን ስልጣኑ ኣብ ምህዳን ኤልሜንቾ ኣዋፈረ ኣብ ለካቲት 22 2026 ጋሕጋሕ ወጋሕታ ኣብ ከባቢ ታልፓ ቻሊስኮ ፍሉያት ሓይልታት ሜክሲኮ ንዓብ ስርሒት መጥቃዕቲ ተበቀሱ ሄሊኮፕተራት ሓይሊ ኣየር ሜክሲኮ ኣሃዱታት ናሽናል ጋርድ ሃገራዊ ድሕነት ሜክሲኮ ኩሎም ብዘለዎም ዓቕሚ ናብዚ ስርሒት ዝወፈሩ ድሒሩ ብሰበስልጣን ሜክሲኮ ከም ዝተገልጸ እውን ሓደ ሓበሬታ ካብ ሰበስልጣን ኣሜሪካ ይረኽቡ ነበሩ ብፍላይ ኤልሜንቾ ዝርከበሉ ቦታ ተኸታቲሎም ንኽረኽቡ ስለይ ኣሜሪካ ዘይነዓቐ ብርክቶ ገይሮምሎም እምበሃር ኣባላት ፍሉያት ሓይልታት ሜክሲኮ ንምስጢር ናብቲ ኤልሜንቾ ዝርከበሉ ቦታ ተጸጉዑ ኣብቲ ቦታ ድማ ናይ ሲጂኤንጂ ቀጽሪ ከም ዘሎ ረኣዩ ኣብ ውሽጡ እውን ዕጡቓት ኣባላት ከም ዘለዉ ተዓዘቡ መካይን ኣጽዋራቱን ኣብኡ ነበረ ሰራዊት ሜክሲኮ ናይ መወዳእታ ትእዛዝ ተቐበለ ናብቲ ካንሸሎ ድማ ክሃጅም ጀመረ ነዚ ዝተዓዘቡ ዕጡቓት ሲጂኤንጂ ተኽሲ ኸፈቱ ዘይከም 2015 ግን ሰራዊት ሜክሲኮ ንኹሉ ድሉ ኮይኑ ነበረ ንዝተፈነወሉ ተኽሲ ዓጸፋዊ ምላሽ እናሃበ ድማ ንቕድሚት ገስገሰ 4 ዕጡቓት ሲጂኤንጂ ብጥይት ተሃሪሞም ወደቑ ህይወቶም ንብኡ ንብኡ ሓለፈ ሰለስተ ተወሰኽቲ ኣባላት ሲጂኤንጂ እውን ብኸቢድ ቆሲሎም ወደቑ ሓደ ካብዞም ሰለስተ ድማ ኤልሜንቾ በዓሉ ነበረ ኣብ ዝተፈላለየ ክፍሊ ኣካላቱ ተሃሪሙ ተተሓዘ ብሄሊኮፕተር ናብ ከተማ ሜክሲኮ ሲቲ እናወሰድዎ ድማ ኣብ መገዲ ንፋሱ ሓለፈ ንሜሲዮ ኦሱጌራ ሰርቫንተስ ኤልሜንቾ ዕድመ 59 ወይ 60 ርጉፅ ኣይኮነን ናይ ሜክሲኮ ቀዳማይ ተደላይ ገበነኛ መራሒ ናይቲ ናይዛ ምድሪ ዝጨከነ ካርተል ህይወቱ ብኸምዚ መገዲ መፈጸምቲ ኣረኸበት ኣብ ውሽጢ ሰዓታት ዘይመልእ ግዜ ድማ ሜክሲኮ እሳት ተኻዒዋ ቃልቃል ክትብል ጀመረት ግብረ መልሲ ሲጂኤንጂ ቁልጡፍን ገዚፍን ነበረ ኣብ 6 ግዛኣታት ሜክሲኮ ኬላታት ተኸሉ ሃሊስኮ ሚችዋካን ካሊማ ታማላፓስ ዋናኳቶ ኮሙን ዋስካሊየንተስ ዝበሃላ ግዛኣታት ዓውደ ኩናት ተቐየረ ኣውቶቡሳት ዓበይቲ ናይ ጽዕነት መካይን ብሓዊ ተቓጺለን ኣብ ማእኸል ጽርግያ ቃልቃል በላ ኣብ ጓናኳቶ ድኳናትን ፋርማሲታትን ሓዊ ተረኳዓለን ኣብ ዝተፈላለያ ከተማታት ዕሙር ተኽሲ ተኸፍተ ኣብ ከባቢ መዕረፎ ነፈርቲ ጓደልሃራ ድምፂ ጥያይ ትቃልሕ ንበረራ ዝጽበዩ ዝነበሩ ተጓዓዝቲ ብስምባዳ ሕንፍሽፍሽ ኣተዉ ናይ ዓቕሊ ጽበት ናብዝን ናብትን ክጓዩ ድማ ተራእዩ መብዛሕትኦም ኣሜሪካውያን ቱሪስት ንዙረት ዝመርጽዋ ናይ ምቾት ከተማ ፑየርቶ ቫላርታ ሰማያታ ብትክትዓብለኸ መንገዲ ኣየር ኤር ካናዳ ኩሉ በረራታቱ ሰረዘ ኣመሓዳሪ ሃሊስኮ ሕጹጽ እዋን ሓደጋ እትኦቶ ኣዊጁ መጓዓዝያታት ስራሕን ከም ዘቋርጻ ገበረ ዜጋታት ናብ ደገ ከይወጹን ከይንቀሳቐሱን ትእዛዝ ወፀ መንግስቲ ኣሜሪካ ኣብ ሃሊስኮ ሚችዋካን ከምኡውን ታማላፓስ ዝርከቡ ዜጋታቱ ካብ ሆቴላቶም ንኸይወጹ ምኽራዊ ሓበሬቱ ወሃበ እዚ ሲጂኤንጂ ዝልልየሉ ተግባር እዩ ህውከት ዕንወት
رعج مفتاح حلفتنا أنت تنكيفكم مكسيكو أنا قاتلينا الزد ما ينسب سلطان بوليتيكانياتاتن أمن كراخرو زتوهم ብዙሓት ክኢላታት ሓለፍትና ካርቴላት መቕታል ካብ ጥቕሙ ጉድኣቱ ይበዝሕ የንዝብሉ ብተደጋጋሚ እውን ብግብሪ ዝተረኣየ ሓቂ እዩ ንኣብነት ቅድሚ ሕጂ ኤልቻፖ ምስ ተታሕዘ ንሱ ዝመርሖ ዝነበረ ሲኔሎዋ ካርተል ኣብ ክልተ ተመቒሉ ስልጣን ንምሓዝ ነንሕድሕዱ ኣብ ድሙር ኩናት ኣተወ ከም ሳዕቤኑ ድማ ቁጥሪ ሞት ሰላማውያን ሰባት ብዕፅፍታት ወሰኸ ዕንወትን ረበሻን መመሊሱ ወኣሰ ሓላፊ ናይ ጋልፍ ካርተል ምስ ተኣስረ እውን ዕጡቃቱ ዝነበሩ ካብ ተቐንዲ ካርቴል ተነፂሎም ዘይታስ ዝበሃል ናቶም ሓድሽ ካርቴል ንምስራት ኣብ ኩናት ኣተው ተሳኺዕሎም ድማ ሓደ ካብቶም ሜክሲካውያን ዘስካሕኩሕሎም ጨካናት ካርቴላት ንምዃን በቆዩ ከምዚ ኣብ ናይ ቀደም ጩጩያት ዘሎ 7 ርእሱ ገበል ሓንቲ ርእሱ ምስ ተቖርፃ ክልተ ኮይና ትበቁል ጉዳይ ካርቴላት ሜክሲኮን ሓለፍቶምን እውን ልክዕ ኸመያ ሓላፊ ምስ ትቐትል መመሊሱ ዝኸፍአን ዝገደደን ዝዓንበር ዝሓሸ ክመፅእ ኣይተረኣየን ዕድሜን ሞይቱ ማለት ሲጂኤንጂ ኣብቂዑ ማለት ከይከውን ይኽእል እዩ ምናልባት ግን ንኣሽቱ ሓለፍቲ ሲጂኤንጂ ስልጣን ኣብ መሓዝ ተባኢሶም ናብ ሕድሕድ ኩናት ክኣትዉ ይኽእሉ እዮም ሓራም ምስ ክበኣሱ ድማ ሳዕሪ ዝሕሰብ ካልኣይ እውን ካልኦት ካርቴላት ነዚ ህዋፍ መዝሚዞም ግዝኣቶም ንኸስፍሑ ኩናት ክኸፍቱ ተደጋጋሚ ዘጋጥም ተርእዩ እዚ ድማ ዝያዳ ሞት ዝያዳ ዕንወት እዩ ተዝህሰ ድማ ሕጂ እውን ህዝቢ ተኸባቢ እዩ ፌንትነል ግን ጠለብ ስጋብ ዝሃለዎ ዋሕዙ ኣይቋርፅን እዩ ላቦራቶሪታት ምፍራይን ክቕፅል እየን ፕሬዚደንት ሃገረ ሜክሲኮ ክላውዲያ ቫይምባም ምቕንፃል ሓለፍቲ ካርቴላት ዝያዳ ሞትን ዝያዳ ዕንወትን ይጀስዕ ብምባል ብትርያ ትቃወሙ እንተኾነ ግን ካብ ዋሽንግተን ንዝመፅእ ዝነበረ ጸቕጢ ክትፃወሮ ይከኣለትን ብፍላይ ድሕሪ ፕሬዚደንት ማዱሮ ነዛ ነብሳ እንተፈርሐት ከመንክሕ ዘላ ከምዛ ናይ ኒኮላስ ማዱሮ ካብ ዓራታን ተልቲሎም ካብ ዝወስድዋ የኢልሜንቾ ኸንቲላ ንዝስዕብ ምዕዛብ ይሕሻ